ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 16 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ሃገራዊ ወፍሪ ክታበት ንፍዮን ሩቤላን ተዘትዩ። ኣብ ዒላ በርዒድ ኣብ ዕቃበ ገረብን እንስሳ ዘገዳምን ዘሎ ንቕሓት ንምብራኽ ይስራሕ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገንዘባዊ ሓገዝ ረኺቡ። ኣሜሪካ ኣብ ልዕሊ ትካላት ሃገሩ ትፍጽሞ መጥቃዕትታት ሳይበር ደው ክተብል መንግስቲ ቻይና ጸዊዑ። ሩስያን ኢራንን ዲፕሎማስያውን ቁጠባውን ዝምድነአን ንምድንፋዕ ዘካይድዎ ጻዕሪ ከም ዘሐይልኦ ገሊጸን። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ክተልዕሎ ሜክሲኮ ጸዊዓ። ናብ ዝርዝሩ ክንሰግር፣ ሚኒስትሪ ጥዕና ኣብ ራብዓይ ሰሙን ናይዚ ወርሒ ሚያዝያ ብሃገር ደረጃ ወፍሪ ክታበት ንፍዮን ሩቤላን ከካይድ ምድላዋቱ ኣጻፊፉ ኣሎ። ኣብ ዞባ ደቡባዊ ቀይሕ ባሕሪ ድማ ምስ ፍሉይነት እቲ ዞባ ብዝሳነ ኣብ ትግባረ መደባት ናይቲ ወፍሪ ተዘትዩ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ዜናዊ ጸብጻብ ዳንኤት ገብረሂወት ከተቕርቦ እያ። ኣብ ዞባ ደቡባዊ ቀይሕ ባሕሪ ኣብ ኣተገባብራ ወፍሪ ክታበት ንፍዮን ሩቤላን ምዕዳል ቫይታሚን ኤን ዝዘተየ ርክብ ብ13 ሚያዝያ ኣብ ከተማ ዓሰብ ተኻይዱ። ሓላፊ ጨንፈር ጥዕና ኣቶ የማነ ጸጋይ፣ እቲ ዞባ ዘለዎ ክሊማ፣ ጂኦግራፍያዊ ኣቀማምጣን ፋሕ ዝበለ ኣደዃኹና ዓድታትን ከምዚ ዝኣመሰለ ወፍሪ ንምትግባር በዳሂ እኳ እንተኾነ፣ ሳላ ንቑሕ ተሳትፎ ህዝብን ልዑል ምድግጋፍ መሻርኽቲ ኣካላትን ከም ዝዕወት ኣብ ዝሓለፈ ዓመታት ንዝተተግበረ መደባት ብምጥቃስ ኣብሪሁ። ኣብዚ ካብ 24 ክሳብ 28 ሚያዝያ ክትግበር ተወጢኑ ዘሎ ወፍሪ፣ ካብ 9 ኣዋርሕ ክሳብ 5 ዓመት ንዝዕድሚኦም ኣስታት 11,000 ቆልዑ ክታበት ንፍዮን ሩቤላን ክወሃብ፣ ካብ 6 ኣዋርሕ ክሳብ 5 ዓመት ንዝዕድሚኦም ኣስታት 12,000 ህጻናትን ቆልዑትን ድማ ቫይታሚን ኤ ከም ዝዕደል ሓቢሩ። ኣብ ሚኒስትሪ ጥዕና ሓላፊ መደብ ክታበት ኣቶ ቴድሮስ ይሕደጎ ብወገኑ፣ ዕላማ እቲ ብደረጃ ሃገር ዝትግበር ወፍሪ፣ ነቲ ብስሩዕ ክታበት ዘይተርክበሉ ከባቢታት ንምሽፋንን ሳዕቤናት እቲ ሕማም ንምክልኻልን ከም ዝኾነ ብምሕባር፣ ብደረጃ ሃገር ልዕሊ ፍርቂ ሚልዮን ንምኽታብ መደብ ከም ዘሎ ኣፍሊጡ። እቲ ክታበት ብኽልተ ኣገባብ ከም ዝካየድ ጠቒሱ ድማ፣ ኣብ 36 ንኡስ ዞባታት ሓደ ወይ ክልተ ክታበት ዘይወሰዱ ብምልላይ ዝወሃብ ክኸውን ከሎ፣ ኣብተን ዝተረፋ 22 ንኡስ ዞባታት ድማ ንዝወሰዱን ዘይወሰዱን ብኣልማማ ከም ዝወሃብ ብምግላጽ፣ ኣብ ዞባ ደቡብ ቀይሕ ባሕሪ ኣብ ሰለስተ ካብተን ኣርባዕተ ንኡስ ዞባታት ብኣልማማ ክወሃብ ምዃኑ ኣፍሊጡ። ተሳተፍቲ ብወገኖም፣ ንራሕቂ ዓድታት ኣብ ግምት ዘእተወ ናይ መካይን መቕርሒ ክግበር፣ ኣቐዲምካ ዝካየድ ጎስጓሳት ድማ ብዕቱብ ክተሓዝ ተላብዮም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ድማ፣ ንኣገዳስነት ናይቲ ክታበት ብፍላይ ኣብቲ ዞባ ብምጥቃስ፣ ነቲ ብስሩዕ ዝወሃብ ክታበት ድርዒ ስለ ዝኾኖ፣ ኩለን ኣካላት ክደጋገፋን ንዘሎ ጸጋታት ብግቡእ መቕርሒ ክግበርን ኣዘኻኺሩ። ኣብ ዞባ ደቡብ ቀይሕ ባሕሪ ኣብ 1995 ትሕቲ 30 ሚእታዊት ዝነበረ ሸፈነ ክታበት፣ ኣብ 2023 ናብ 95 ሚእታዊት ከም ዝደየበ ሰነዳት ጨንፈር ጥዕና የነጽር። ኣብ 14 ምምሕዳራት ከባቢ ንኡስ ዞባ ዒላ በርዒድ ኣብ ዕቃበ ሃብቲ ገረብን እንስሳ ዘገዳምን ዘሎ ንቕሓት ክብ ንምባል ዝዓለመ ጎስጓስ ተኻይዱ። ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ሃብተሚካኤል ንጉስ ኣብ ዝሃቦ ሓበሬታ፣ እቲ ንኡስ ዞባ ዝተፈላለየ መበቆላዊ ኣግራብ ዝርከቦ ከባቢ ምዃኑ ብምጥቃስ፣ ህዝቢ ኣብ ምዕቃቡ ንዝገብሮ ዘሎ ኣበርክቶ ከዕዝዝ ኣዘኻኺሩ። ምስ ኣመሓደርቲ ከባብን ኣነባበርቲ ዓድን፣ ከምኡውን ምስ ኣባላት ህዝባዊ ሰራዊትን ካልኦት መሻርኽቲ ኣካላትን ተወሃሂዶም ጎስጓስ ከም ዘካየዱ ዝገለጸ ኣቶ ሃብተሚካኤል፣ ኣብ ሽዑብ ሰለባ፣ ሓሊብ መንተልን ሓድሽ ዓድን ሰለስተ መቆጻጸሪ ነቑጣታት ብምኽፋት ይነጥፉ ከም ዘለዉ ብምጥቃስ፣ ንዘቤታዊ ኣገልግሎትን ካልእን ተባሂሉ ዝረአ ዝነበረ ምቁራጽ ኣግራብ ከም ዝነከየ ኣነጺሩ። ኣብ ንኡስ ዞባ ዒላ በርዒድ ብዝሒ ዘለዎ መበቆላዊ ኣግራብ ዝርከብ ኮይኑ፣ ዳዕሮ፣ ሳግላ፣ ሃም፣ ምልዖ፣ ኣውሊዕን መቐርን ሓደጋ ምብራስ ኣጋጢምዎም ዘለዉ ብምዃኖም፣ ዝያዳ ቁጽጽርን ምክትታልን ከም ዝግበረሎም ዝፍለጥ እዩ። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ሞዖን ከተማ ናቕፋን ኣብቲ ከባቢ ምስ ዝርከቡ ኣባላት ሓይልታት ምክልኻል ኤርትራ ብምትሕብባር ታሪኻዊ ቦታታትን ቅርስታትን ሓርነታዊ ቃልስና ንምዕቃብ ይነጥፉ ኣለዉ። ቅያ ዝተፈጸመሎም ዕርድታትና ሓወልቲ መንነትናን ታሪኽና እዮም ዝበሉ ኣብ ስራሕ ዝሳተፉ ዘለዉ ነበርቲ፣ ድፋዓት ግንባር ናቕፋ ኣብ ምፍሻል ወራራትን ምዕቃብ ህይወት ተጋደልትን ንዝገበርዎ ኣበርክቶ ብምዝካር፣ ነቲ ቅርስታት ንምዕቃብ ካብኦም ዝሕተት ከም ዝገብሩ ኣረጋጊጾም። በቲ ኣብ ምጽጋንን ምህናጽን ካናለታት፣ ኣንደራትን ጁባታትን ዘተኮረ መደብ፣ ዛጊት ኣስታት 2.5 ኪሎ ሜተር ኣብ ድፋዓት መርከብና፣ ፊደል ፐ፣ ታባ ሰላምን ፈርኔሎን ክጽገን እንከሎ፣ ናብ ታሪኻዊ ድፋዓት ፈርኔሎን ጸጋማይ ግንባር ናቕፋን ዘእቱ ልዕሊ 30 ኪሎ ሜተር መስመራት ድማ ከም እተመሓየሸ ወኪል ኤሪና ሓቢሩ። ሃማደኤ ዞባ ማእከል ኣብ ምድልዳል ውዳቤታት ብዝሓየለ ከም ዝሰርሕ ኣብ 2023 ዝሰላሰሎ መደባት ብዝምልከት ኣብ ንኡስ ዞባታት ከካይዶ ኣብ ዝቐነየ ርክባት ገሊጹ። ወኪል ኤሪና ናዝሬት በይን ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ያዕቆብ ገብረትንሳኤ ከቕርቦ እዩ። ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ካብ 11 መጋቢት ክሳብ 14 ሚያዝያ ኣብ 16 ንኡስ ዞባታት ገምጋም ስርሑ ንወከልቲ ህዝቢ ኣቕሪቡ። ኣብ በሪኽ ኣብ ዝተገብረ መዛዘሚ ኣኼባ፣ ሓላፊት እቲ ጨንፈር ወይዘሮ ኣለም በላይ፣ ሓያልን ድኹምን ጎንታት ብምግምጋም፣ ውዳቤታት ማሕበር ንምሕያል፣ መነባብሮ ደቂ ኣንስትዮ ንምምሕያሽን ፖለቲካዊ ንቕሓተን ንምብራኽን ብዝሓየለ ከም ዝስራሕ ገሊጻ። ንኣገዳስነትን ረብሓታትን ውዳበ ዘብርሀት ወይዘሮ ኣለም፣ ካብ 16 ዓመት ንላዕሊ ዝኾና ኤርትራውያን ደቂ ኣንስትዮ ኣብ ማሕበር ክጥርነፋ ብምዝኽኻር፣ ኣዴታት ንደቀንን ካልኦትን ኣርኣያ ኮይነን ክነጥፋ ተላብያ። ኣብ 2023 እተን ዝበዝሓ ንኡስ ዞባታት ስሩዕ ኣኼባታት ብምክያድ ድኻማተንን ብልጫታተንን ከለልያ እንከለዋ፣ እተን ካልኦት ኣብ መስርሕ ውዳበ ንዝተረፈን ኣብ ምምላእ ከም ዝርከባ ጠቒሳ ድማ፣ ኣብ መጻኢ ዝውጠን መደባት ብኣድማዕነት ንኽትግበር ንጥፈታትካ ብግቡእ ምግምጋምን ድኻማትካ ምእራምን ከም ባህሊ ክሰርጽ ከም ዝግባእ ኣተሓሳሲባ። ተሳተፍቲ ድማ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ኣራሚ ስጉምቲ ክውሰድ፣ ኣብ ንኡስ ዞባታትን ምምሕዳራት ከባብን ናይ ምሸታዊ ትምህርቲ ዕድል ክርሖ፣ ከምኡ እውን ማሕበር ኣብ ምክትታል ኩነታት ደቂ ኣንስትዮ ዘካይዶ ንጥፈታት ከዕዝዝ ኣዘኻኺረን። ኣብ መወዳእታ፣ ኣብ መደባት 2024 ብሓፈሻ፣ ፖለቲካዊ ንቕሓትን ተሳታፍነትን ደቂ ኣንስትዮ ንምዕባይ ድማ ብፍላይ ኣብ ዝካየዱ መደባት ድሕሪ ዝተገብረ ዘተ፣ ውዳቤታት ሞያዊ ዓቕምን ቁጠባዊ ዕቤትን ደቂ ኣንስትዮ ንምሕያል ዘሎ ድልውነት ኣረጋጊጸን። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ካብ ተቐማጢ ጀርመን ዝኾነ ኣቶ ማና መሓሪ ንደቂ ኣንስትዮ ኣባላት ማሕበር ዝውዕል 200,000 ናቕፋ ገንዘባዊ ሓገዝ ረኺቡ። ብ15 ሚያዝያ ኣብ ዝተኻየደ ናይ ምርኽኻብ ስነ ስርዓት ነቲ ሓገዝ ካብ ዘረከቡ ወይዘሮ ብስራት ገብሪት፣ ኣቶ ማና ካብ ተምሃሮ ቤት ትምህርቲ ሰውራ ክፍለ ሰራዊት 96 ዝነበረ ምዃኑ ጠቒሳ፣ ቅድሚ ሕጂ እውን ተመሳሳሊ ሓገዛት ዘበርከተ ዜጋ ምዃኑ ገሊጻ። ነቲ ሓገዝ ዝተረከበ ሓላፊ ክፍሊ ቁጠባዊ ዕቤት ማሕበር ኣቶ ተስፋሚካኤል ሃይለ ድማ፣ ስለቲ ዝተዋህበ ሓገዝ ድሕሪ ምምስጋን፣ ኣካል ናይቲ ኣብ ወጻኢ ዝነብሩ ዜጋታት ንሓርበኛታት ስንኩላን ኲናት ዝገብርዎ ደገፍ ከም ዝኾነ ኣፍሊጡ። ኣቶ ማና ኣብ ወርሒ ሕዳር 2023 ነቲ ማሕበር 160,000 ናቕፋ፣ ብምኽንያት 20 ሰነ መዓልቲ ሰማእታት ድማ 160,000 ናቕፋ ንስድራ ስዉኣት ኣወፍዩ ምንባሩ ሰነዳት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ የነጽር። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣብ ልዕሊ መንግስታውን ብሕታውን ትካላት ሃገሩ እትፍጽሞ መጥቃዕትታት ሳይበር ደው ክተብል መንግስቲ ቻይና ጸዊዑ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ኣሜሪካ ምስ መጥቃዕትታት ሳይበር ብዝተሓሓዝ ንእተካይዶ ናይ ጸለመ ዘመተ እውን ደው ክተብሎ ሓቲቱ። ኣሜሪካ ቀንዲ ማእከል መጥቃዕትታት ሳይበር ክነሳ፣ ንካልኦት ሃገራት በቲ ጉዳይ ክትውንጅል ምርኣይ ግርምቢጥ ምዃኑ ዝገለጸ እቲ ኣፈኛ፣ ትካላት ስለያን ኣብቲ ዓውዲ ዝነጥፋ ብሕታውያን ኩባንያታት ኣሜሪካ ደይመደይ ኢለን ኣብ ልዕሊ መዋቕር ኣሜሪካ ሳይበራዊ መጥቃዕቲ እናፈጸማ ንቻይና ናይ ምውንጃል ተግባራት ከካይዳ ምጽንሐን ሓቢሩ። እዚ ስጉምቲ እዚ ንዝኾነ ወገን ከም ዘየርብሕ ዝጠቐሰ እቲ ኣፈኛ፣ መንግስቲ ኣሜሪካ ካብ ዘተፋንን ንክልተኣዊ ምትሕብባርን ምዕባለን ዝደፍእ ፖሊሲ ክኽተል ጸዊዑ። ኣሜሪካውያን ኩባንያታት መፍረይ ቴክኖሎጂ ከምኡውን ትካላት ማሕበራዊ መራኸቢታት ብምጉዳል እምነት ብተደጋጋሚ ክኽሰሳን ሚልዮናት ዶላራት ክቕጽዓን ምጽንሐን ይፍለጥ። ሩስያን ኢራንን ዲፕሎማስያውን ቁጠባውን ዝምድነአን ንምንፋዕ ዘካየድዎ ጻዕሪ ከም ዘሐይልኦ ኣፍሊጠን። እዚ ዝተገልጸ፣ ሚኒስትራት ጉዳያት ወጻኢ ክልቲአን ሃገራት ብ14 ሚያዝያ ኣብ ዘካየድዎ ናይ ቴሌፎን ዝርርብ እዩ። ሚኒስትራት ሰርጌይ ላቭሮቭን ኣሚር ዓብዱላህያንን ኣብ ርክቦም፣ ኩሉ መዳያዊ ዝምድና ሃገራቶም እወታዊ ገስጋስ የመዝግብ ከም ዘሎ ብምሕባር፣ ንምድንፍዑ ተወሳኺ ስምምዓት ክኽተም ምዃኑ ኣረዲኦም። ብዘይካዚ፣ እቶም ሚኒስተራት ኣብ ምድንፋዕ ጸጥታ ዘተኮረ ዝርርብ ከም ዘካየዱ ተፈሊጡ ኣሎ። ሚኒስተራት ሰርጌይ ላቭሮቭን ኣሚር ዓብዱላህያንን ብዛዕባ ኩነታት ዞባ ማእከላይ ምብራቕ ብሓፈሻ፣ ኣብ መንጎ ኢራንን እስራኤልን ተኸሲቱ ዘሎ ወታደራዊ ምትፍናን ድማ ብፍላይ ከም እተዘራረቡ እውን ተገሊጹ። ሩስያ እቲ ወጥሪ ብዘተ ክዓርፍ ከም ዝግባእ ብምጥቃስ፣ ክልቲኤን ሃገራት ተወሳኺ መጥቃዕቲ ካብ ምክያድ ክሕየባ እያ ትጽውዕ ዘላ። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ ቁጠባዊ እገዳ ክተልዕሎ ሜክሲኮ ደጊማ ጸዊዓ። ፕሬዚደንት ሜክሲኮ ኣንድሬስ ማኑዌል ሎፔዝ ብ14 ሚያዝያ ኣብ ዝሃቦ መግለጺ፣ እቲ እገዳ ኣብ ልዕሊ ህዝብታት እተን ሃገራት ከቢድ ቁጠባዊ ቅልውላው ፈጢሩ ከም ዘሎ ብምሕባር፣ ብህጹጽ ክለዓል ተማሕጺኑ። በይናዊ እገዳታት መሳርሒ ፖለቲካውን ቁጠባውን ዕብለላ ክኸውን ከም ዘይግባእ ፕሬዚደንት ሎፔዝ ብተወሳኺ ኣረዲኡ። ኣሜሪካ ካብ 1959 ኣብ ልዕሊ ኪዩባ ኣጽኒዓቶ ብዘላ ቁጠባውን ንግዳውን እገዳ ኣብ ልዕሊ እታ ሃገር ከቢድ ቅልውላው ኣስዒቡ ከም ዘሎ ጸብጻባት ይሕብሩ። ኣብ ቬኔዙዌላ ብተመሳሳሊ ካብ 2015 ዝጸንዐ ንጽላት ነዳዲ ዘነጻጸረ በይናዊ እገዳታት ኣሜሪካ ኣብ ልዕሊ እታ ሃገር ልዕሊ 240 ቢልዮን ዶላር ቁጠባዊ ክሳራታት ከም ዘውረደ ይጥቀስ። እቲ ዘይሕጋዊ ስጉምቲ ስርዓት ንምቕያር ዘኽእል ጸቕጢ ንምፍጣር ዝዓለመ እኳ እንተነበረ፣ ክዕወት ከም ዘይከኣለ ግና መንግስቲ ቬኔዙዌላ ሓቢሩ። ኣሜሪካ ዕብለላ ንምርግጋጽን ረብሓታታ ንምስማርን ኣብ ልዕሊ 35 ሃገራት በይናዊ ዘይሕጋዊ እገዳታት ኣጽኒዓ ከም ዘላ ጸብጻባት የረድኡ። ኣብ ኣርጀንቲና መጠን ቁጠባዊ ዝቕባበ ኣብ ዝሓለፈ ሰለስተ ኣዋርሕ ናብ ልዕሊ 250 ሚእታዊት ከም ዝዓረገ ጸብጻባት እታ ሃገር ሓቢሮም። እቲ ቁጠባዊ ክስተት ኣብ ዝሓለፈ 35 ዓመታት ኣብታ ሃገር እቲ ዝለዓለ ምዃኑ እዮም እቶም ጸብጻባት ዝጠቕሱ። ነቲ ተርእዮ ንምግታእ ዝተወስደ ስጉምትታት ዛጊት ዝጥቀስ ውጽኢት ስለ ዘየምጽአ፣ ኣብ ህዝቢ ኣርጀንቲና ቁጠባዊ ጸቕጢ ፈጢሩ ከም ዘሎ ይሕበር። እቲ ክስተት ኣብ ዝመጽእ ኣዋርሕ ናይ 2024 መሊሱ ክውስኽ ከም ዝኽእል ክኢላታት ናይቲ ዓውዲ ይእምቱ ኣለዉ። መንግስቲ ኣርጀንቲና ተኸሲቱ ዘሎ ቁጠባዊ ጸገማት ንምፍታሕ ምስ ኣህጉራውያን ባንክታት ናይ ልቓሕ ስምምዕ ከም እተፈራረመ ዝዝከር እዩ። ኣብ ሰፊሕ ከባቢታት ኣህጉር ኤስያ ተኸሲቱ ዘሎ ዝናብ ዘስዓቦ ዕልቕልቕ ሰብኣዊ፣ ንዋታውን ኣከባብያውን ዕንወት ኣውሪዱ። እዚ ዝተሓበረ ኣብ ፓኪስታን ኣብ ሳልስቲ እዚ ብሓደጋታት ዕልቕልቕን ምስኡ ዝተኣሳሰር ሓደጋታትን ብውሕዱ 39 ሰባት፣ ብሓደጋ በርቂ ድማ 21 ሰባት ከም ዝሞቱ ሰብ መዚ ሲቪላዊ ድሕነት እታ ሃገር ኣብ ዝገለጽሉ ዘለዉ እዩ። ዓሰርተታት ኣባይቲ ብምዕናዉ ኣማኢት ሰባት ብዘይ መጽለሊ ከም ዝተረፉ እውን ይቃላሕ ኣሎ። ዞባ ምብራቕ ፑንጃብ በቲ ተፈጥሮኣዊ ሓደጋ ዝያዳ ዝተጸልወ ምዃኑ ድማ ሓቢሮም። ብተመሳሳሊ ከተማ ማናማ ባሕሬን ብ15 ሚያዝያ ብዝወቕዐ ብርቱዕ ዝናብ ከም ዘዕለቕለቐት ተሓቢሩ። ኣብዚ ዝሓለፈ ሳልስቲ ኣብ ህንዲ፣ ኣፍጋኒስታንን ኢንዶኔዥያን እውን ብተመሳሳሊ ሓደጋታት ሰብኣውን ንዋታውን ኣከባብያውን ዕንወት ምውራዱ ዝዝከር እዩ። ኣብ ታንዛንያ ተኸሲቱ ብዘሎ ሓደጋታት ዕልቕልቕ ብውሕዱ 58 ሰባት ሞይቶም። በቲ ተፈጥሮኣዊ ሓደጋ ዓሰርተታት ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት እታ ሃገር ኣሚቶም። ብዘይካዚ በቲ ዕልቕልቕ ኣብ ትሕተ ቅርጽን ጽላት ሕርሻን ከቢድ ዕንወት ከም ዝወረደን ልዕሊ 120,000 ሰባት ብኣሉታ ተጸልዮም ከም ዘለውን ተገሊጹ። ኣብ ታንዛንያ ቅድሚ ኣርባዕተ ኣዋርሕ ብዘጋጠመ ተመሳሳሊ ሓደጋ 63 ሰባት ከም ዝሞቱ ጸብጻባት ይሕብሩ። ኣብ ዓለም ኣብ ዝሓለፈ 30 ዓመታት ካብ ዝተኸስተ ዝያዳ ኣሰካፊ ተባሂሉ ዝተገልጸ ብርሰት ዕምባባታት ባሕሪ ከም እተመዝገበ ተገሊጹ። እቲ ብርሰት ዕምባባታት ባሕሪ ኣብ ህይወታዊ ብዙሕነት ውቅያኖሳትን ባሕርታትን ብቐሊል ክሓዊ ዘይክእል ሃስያ ከም ዘውረደ ክኢላታት እቲ ዓውዲ ሓቢሮም። ካብ ለካቲት 2023 ኣብ 54 ሃገራትን ግዝኣታትን ሰፊሕ ከባቢ ዝተሸፈነ ዕምባባታት ባሕሪ ከም ዝበረሰ ጸብጻባት የነጽሩ። ጠንቂ ናይቲ ኣከባብያዊ ብርሰት ክሊማዊ ነውጺ ዘንቀዶ ዘይንቡር ወሰኽ ሙቐት ማያዊ ኣካላት ምዃኑ እዮም ክኢላታት እቲ ዓውዲ ዝሕብሩ። ኣብ ዝሓለፈ ዓመት ምስ ተርእዮ ክሊማዊ ክስተት ኤልኒኖ መጠን ሙቐት ማያዊ ኣካላት እቲ ዝለዓለ ምንባሩ ክኢላታት እቲ ዓውዲ ይሕብሩ። ብርሰት ዕምበባታት ባሕሪ ንምክልኻል ዝተዋሃደ ስጉምቲ ክውሰድ ሕቡራት ሃገራት ክጽውዕ ምጽንሑ ይግለጽ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ ዞባ ደቡባዊ ቀይሕ ባሕሪ ኣብ ትግባረ መደባት ሃገራዊ ወፍሪ ክታበት ሩቤላን ንፍዮን ተዘትዩ። ኣብ ዒላ በርዒድ ኣብ ዕቃበ ገረብን እንስሳ ዘገዳምን ዘሎ ንቕሓት ንምብራኽ ይስራሕ ኣሎ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ገንዘባዊ ሓገዝ ረኺቡ። ኣሜሪካ ኣብ ልዕሊ ትካላት ሃገሩ ትፍጽሞ መጥቃዕትታት ሳይበር ደው ክተብል መንግስቲ ቻይና ጸዊዑ። ሩስያን ኢራንን ዲፕሎማስያውን ቁጠባውን ዝምድነአን ንምድንፋዕ ዘካይድዎ ጻዕሪ ከም ዘሐይልኦ ገሊጸን። ኣሜሪካ ኣብ ልዕሊ ኪዩባን ቬኔዙዌላን ኣጽኒዓቶ ዘላ በይናዊ እገዳ ክተልዕሎ ሜክሲኮ ጸዊዓ። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።